ቺፒን መሓሪትን መንበሪኦም ሰሪሖም ምስ ወድኡ መሓሪት 3 እንቋቑሖ ወሊዳ ሓቆፈቶም እንበርዶ ክጫጭሑ እዮም እናበለ ምሸት ንመሓሪት ይሓታ 3ኦም ተጫጭሖም 3ኦም ኢላ ብታሕጓስ ምስ ጨደረት ቺፒ ብምሒር ደስታ ኣብ ክሳዳ ተጠምጢሙ ስዕም ማቢልዋ ከደ በረዳ ጽጌረዳ እናበለን የማነ ጸጋሙ እናፈተሸን ጨደረ ድሕሪ ክንደይ ጻዕሪ ጽጌረዳ ኣብ ኣፍ ሞት በጺሓ ክትጽዓር ኣርከባ ኣቦ ንምዃን እንቋዕ ኣብቃዓካ ሓብሮም ዝሓወይ ቺፒ ኩሉ ሳዕ ዘክረኒ ብድሕሪዚ ጽጌረዳ ርእሳ ቁልዕት ኣቢላ ዓረፈት ሞት መሓዛኡ ከቢድ ጓሂ ኮኖ ናይ ልቡ ክበኪ ደለየ ደቁ ምስ ረአየ ግን ፍሽኽ በለ እስከነይቲ ጽጌረዳ በላ ድማ ንመሓሪት ኣነ ኣቦ ዝኾን ኩላ መዓልቲ ዓሪፋ ምዕራፍ 13 ምብጻሕ ሓራስ ሓደስቲ ጨቓዊት ንምብጻሕ ቀዳመይቲ ዝመጸት ኣደ ቺፒ ማሚ ነበረት ርእይ ምሰበለቶም እውይ 3ኦም ሽኮሪናታት ብምባል በብሓደ ሰዓመቶም ካብኣቶም ቅድሚ ምፍላያ ድማ ኣብ ጎረሮኣ ኣቑራ ዝተማልኣቶ ጥረታት ሱፍ ን3ኦም ኣኾለሰቶም እዞም 3 ኣዕዋፍ ድሮ ፒፒ ፒፖ ፒፒዮ እናበሉን ካብ መንገብገብ ኣዲኦም እናጸለቑን ከዕገርግሩ ጀሚሮም ነበሩ ካልኣይቲ በጻሒት ሓንቲ ዕብይ ዝበለት ኮታ ብዕድሚኣ መሰታ ማሚ እትኸውን ኣፍ መዓር ነበረት ንሳ ኣብ ትሕቲ ናሕሲ ናይ ሓንቲ ጥቓ ካቴድራሌ እትርከብ ሪሻንያ ትቕመጥ ከምዚኣቶም ጽቡቓት ኣዕዋፍሲ ርእየ ይፈልጥን ኢላ እናተደነቐት ድማ 3 ፍሩያትን ኣዝዮም ምቁራትን ጥረታት ዕፉን ወፈየትሎም ሳልሰይቲ በጻሒት ፈኳስ ክንቲት ነበረት ንሳውን ከምተን ቀዳሞት በጻሕቲ ካብ ከባቢ ኣስመራ ንዝተማልአትሎም 15 ጉንቦ መሸላ በብ5 ኣብ 3ኦም መቐለቶ ብድሕሪኣ ኣርሒቑ ጠማቲ እቲ ንህቢ ዝበልዕ ዑፍ ነቶም ሓደስቲ ጨቓዊት ክበጽሕ መጸእ ንሱ ኣብቲ ብሩራዊ ናስትሮ ንዝርከቡ ጽንጽያታት ከይተረፈ ብደቂቕ ክርእዮም ስለ ዝኽእል እዩ እዚ ስም ተዋሂቡ ሰይዞም ደቀይ ጽቡቓት ሃበርም ብምባል ኣርሒቑ ጠማቲ ቅድሚ በረራኡ ንህያብ ኢሉ ዝተማልኣሎም ጥረታት መሸላ ገደፈሎም ጸኒሓ ኣቦቶ መጸት ንሳ ብዕድሚኣ ኣብቲ ከባቢ ዝዓበየት ርግቢት እያ ቺፒ ክንደይ ወሊድኪ ኢሉ ምስ ሓተታ ኣቦቶ ዝን በለት ንብዓት እናሰዓራ ድማ 3 ደርዘን ወሊደ እንተኾነ እቲ ርጉምን ጨካንን እንስሳ 2 ደቀይ ኣጥፊኡለይ እቶም 6 ድማ ሓንሳእ ካባይ ምስተፈለዩ ኣይተመለሱን በለቶ ተማሊኣትሎም ዝመጸት ፍሩያትን ድሩቓትን ጥረታት ዳጉሳ ሂባቶም ድማ ተበገሰት ቀጺሎም 4 ኣዕዋፍ بحبار مزقو نساتهم واري ጭሩ በለስ
ኣፈተሪር ዑፋንጭዋ ይበሃሉ ንሳቶም ምስከዱ ጥቓ ቺፒን መሓሪትን ኣብ ትርከብ ገረብ ኣካሽያ ሓንቲ ጽብቕትን ከባብን ሰፈር ጭሩ ዝሰርሐ ዓርኮም ቺፒቺፖ መፀ ንሱውን ከምቶም ቀዳሞት በጻሕቲ ደስ ኢልዎ ነቶም ጨቓዊትን ንወለዶምን ዘምጽኣሎም ጥረታት ዓይኒ ዓተር ገዲፉሎም ከደ ኣብ መወዳእታ መሓዙት ማሚ ዝኾና ኣዴታት ረጋቢት መጻ ንሳተንውን በብተራ ነቶም ጨቓዊት በጽሓኦም እሞ ሓንቲ ካብኣተን ብስም ኣብ ኣግራብ ስየ ጎደና ሓርነት ዝሰፈራ ኣዴታት ንዘምጽኣሎም ጥረታት ወፈየተሎም ድሕርዚ ኩሉ ምብጻሕ መሬት ምስ መሰየ ቺፒ ብገዲኡ ናብታ ዘኽብራ ብፀይቱን ሓደስቲ ደቁን ጽግዕ በለ ዘረባ ኣቦቶ ሰሚዕክዮ ዶ መሓሪት ሓንሳእ ምስ ተፈልዩ ዘይምለሱ ውላድ ኣለዉ ማለት እዩ ደቅና ከምኡ ዶ ይገብሩና ይኾኑ ኢሉ ሓተታ መሓሪት ግን እንታይ ትዛረብ ኣለኻ ደቅና ለባማት እዮም ባባኦምን ማማኦምን ኣይክርስዑን እዮም ኢላ ኣቕሰነቶ ከምኡ እናተባሃሃሉ መሓሪት መንገብገባ ሓፍ ኣበለቶ እሞ ቺፒ ኣብ ሰፈሮም ምስ ደቁ ተጸምቢሩ ኣብ ሕቑፊ መሓሪት በጥ በለ